ሰላም ሰላም። በዚኣ ቪድዮ ብዛዕባ ናይ ሽኮርየ ጌም ከመይ ጌርካ ከም ትጻወት፣ እንታይ እንታይ ዝሓዘትን ምዃና ክገልጸልኩም እየ። ሽኮርየ ጌም ዳውንሎድ ምስ ገበርኩማ ነዚ ትመስል፣ ኣብኣ ምስ ጠወቅኩ ድማ ነዚ ንሪኦ ዘለና ገጽ ንርኢ ማለት እዩ። ኣብ ላዕሊ ከም ዝትዕዘብዎ ዘለኹም ናይ ኔዘርላንድ ባንዴራ ኣሎ። ናይ ኔዘርላንድ ባንዴራ እንድሕር ጠዊቐ ናብ ኔዘርላንድ ቋንቋ ይቕየር ማለት እዩ። እዚ ዝሰርሖ ዘለኹ ቪድዮ ብትግርኛ ስለ ዝኾነ ናብ ብትግርኛ ክገብሮ እየ፣ ብሓንሳብ ኮይና መታን ክንሪኦ። ቅድሚ ናብ ዝኾነ ይኹን ምኻደይ ግን ሽኮረይ እንታይ ዓይነት ጌም እዩ ንዝብል ሕቶ፣ ሽኮረይ ብኤርትራውያን ዝተሰርሐ ኮይኑ፣ ብዛዕባ ውሕስነት ዘለዎ ጾታዊ ጥዕና፣ ከምኡ እውን ስርዓተ ፍርያትንን ኣተዓባብያን ዝሓዘ ዛንታ ጸወታ እዩ። ሕቶን መልስን እውን ምስኡ ኣሎ። ከምዚ ንሪኦ ዘለና ኣብ ክልተ ባትን ተጠቒሱ ኣሎ። ኣብ ታሕቲ ድማ ብዛዕባ ሽኮረይ እቲ ዘድልየና ዘበለ ፕሮፋይል ሓበሬታ ብዛዕባኡ ድማ ብመን ተሰሪሑ፣ መዓስ ተሰሪሑ፣ ብኸመይ ተሰሪሑ ንዝገልጽ ክንፈልጥ ምስ ንደሊ ድማ ኣብዚ ታሕቲ ተጠቒሱ ዘሎ ሓበሬታ ብዛዕባ ሽኮረይ ክንረክብ ንኽእል ኢና። እዞም ኣኒማሲ ትረኣይዎም ዘለኹም ድማ እቲኦም ኤርትራውያን ነዚ ርእስቲ እዚ ሓዚሎም ዝጻወቱ ዝነበሩ ካራክተርስ እዮም፣ ተዋሳእቲ ማለት እዩ። እዚኦም ሕጂ ክንሪኦ ኢና ድሓር ከመይ ከመይ ምዃኖም ማለት እዩ። ናብ ዛንታ ጸወታ ምስ ንኸይድ፣ ኣብ ዛንታ ጸወታ እዞም ክንሪኦም ጸናሕና ኣኒማሲስ መምሽሞምን መምዝሓዝዎ ኣርእስትን ንረኽቦም ማለት እዩ። ንኣብነት ዊንታ ብዛዕባ ኣካል ወዲ ሰብ ሒዛ ትቐርብ ማለት እዩ። እቲ ናታ ጸወታ፣ እቲ ናታ ዛንታ ጸወታ ብዛዕባ እዚ ርእስቲ ዝሓዘ ማለት እዩ። እንደገና ኩሎም ዝተፈላለየ ናቶም ኣርእስቲ ኣለዎም። ናይ ሜሮን ኣብዚ ቀረባ እዚ ክመጽእ እዩ። ብዛዕባ ጥዕና ዘለዎ ጥንሲ ከመይ እዩ፣ እንታይ የድሊ ብዝብል ኣርእስቲ ስፍሕ ዝበለ ድማ ሜሮን ኣብዚ ቀረባ ግዜ ክመጽእ እዩ። ነዚኣ ቪድዮ ድማ ሕጂ ናብ ሊድያ ክንከይድ ኢና። ሊድያ ብዛዕባ ጥንሲ እያ ሒዛ መጽያ ዘላ። ኦኬ፣ ብዛዕባ ጥንሲ ሊድያ ከተርእየና ከላ ምስኡ ዝተተሓሓዙ ዝተፈላለዩ ኣርእስትታት ድማ ብትሕቲኡ ንርኢ ማለት እዩ። ሕጂ መጀመርያ ግን እንታይ ኢና ንመክር? እቲ ፊልም ንኽትርእይዎ ኢና ንመክር። ምኽንያቱ ቁርብተይ ብዛዕባ እቲ ዛንታ እንታይ ምዃኑ ቁርብተይ መታን ሓሳብ ክትረኽቡ ፊልም ንኽትርኢ ኢና መጀመርያ ንመክር። ብድሕሪኡ እቲ ቀጺሉ ዘሎ ዛንታታት ድማ ክትጻወትዎ ትኽእሉ ማለት እዩ። ሕጂ ንኣብነት ናብ ፊልም ክኸይድ እንድሕር ኮይነ እቲ ኣብ ፊልም ትብል ዘላ ይጥውቕ እሞ ቀጽል ይብላ። ሽዑ ቀጥታ ናብቲ ፊልም ትኸይድ ማለት እዩ። ሕጂ እዚ ናይ ሊድያ ፊልም ኣብ ዩትዩብ ቀጥታ ንርኢ ማለት እዩ። ደሓር ናይ ሊድያ ፊልም ምስ ረኣና ናብ ሽኮረይ ተመሊስና ክንከይድ ኣለና ማለት እዩ። ሽዑ ናብ ሽኮረይ ተመሊስና ንኸይድ። እቲኦም ካልኦት ኣርእስትታት ምስ ጥንሲ ዝተተሓሓዙ ድማ በብሓደ እንዳተጻወትናዮም ንኸይድ። ነዚኣ ቪድዮ ናብ ምዕራፍ 5፣ ክፍሊ 5 ናይ ሊድያ ክኸይድ እየ ማለት እዩ። እዚኣ ምዕራፍ 5 ክጥውቕ እየ፣ ብዛዕባ ሕርሲ ምስ ሊድያ ትብል ማለት እዩ። ደሓር ቀጽል ክብል እየ። ሽዑ ከምዚ ይመስል፣ በብናቱ ምዕራፋት ምስ ገንጸልና እቲ ጸወታ ሽዑ ከምዚ ንርኢ ማለት እዩ። ሕጂ ኣብዚኣ ምዕራፍ ሊድያ፣ እዚኣ ነብሰ ጾር ሊድያ ማለት እዩ፣ ምስ ናታ ፈርሎስኩንድኻ፣ ናይ መውልዳን ሓኪም ምስኣ ኮይና ትገብሮ ዝርርብ ይገልጽ ማለት እዩ። ኣብዚ ሽዑኡ እዚ ናትና እቲ ናተን ዝርርብ ከምዚ እንዳገበርና ቀጽል እንዳበልና በቢ ተኸታቲሉ ከም ዝመጽእ ንገብር ማለት እዩ። ኣንቢብና ምስ ወዳእና ቀጺሉ ይመጽእ። እታ ፈርሎስኩንድኸ እንታይ ትብል፣ እታ መሕረሲታ ንሳ ኸ እንታይ ትብል ከዓ እንዳንበብና ንኸይድ ማለት እዩ። ደሓር ኣብ ላዕሊ ጥቓ እቲ ባንዴራ ናይ ኔዘርላንድ ኣብ ዝኾነ ይኹን ሰዓት ቋንቋ ክንቅይር ንኽእል ኢና፣ ከም ዝትርእይዎ ዘለኹም ማለት እዩ። ናብቲ ክስታይ ጥራይ ምቕያር እዩ ዘድልየኒ፣ ናብቲ ባንዴራ ምጥዋቕ ጥራይ እዩ ዘድልየኒ ማለት እዩ። ብድሕሪኡ ኣብ ጥቓኣ ዘላ ከባብ ቀያሕ ኣላ ማለት እዩ። ናብኣ እንድሕር ጠዊቐ እዚኣ ሓገዝ እያ ትብል። ሓገዝ ሕጂ ኣብ ኣከባቢና ዘሎ ሓገዝ ብዛዕባ ጥንሲ፣ ብዛዕባ ሕርሲ ክሕግዙና ዝኽእሉ ኣካላት ኣብ ከባቢና ብዛዕባ ሕርሲ ካልኦት ምስኡ ዝተተሓሓዙ ብምልኦም ኣርእስቲ ድማ ኣብዚ ንርኢ ማለት እዩ። ሓገዝ ክንብል ከለና፣ ኦኬ፣ ኣብዚኣ ኣርእስቲ ዝመጹ ዝተፈላለዩ ዘድልዩና ንሕና ከም ኣገዳሲ ሓበሬታ ወይ ከዓ ተወሳኺ ሓበሬታ ንደልዮ ማለት እዩ። ሽዑ እታ ማእኸለይቲ ቀያሕ ክብብ ኢላ ክንርኢ ከለና ድማ ኣብኣ ክጥውቕ እየ። ምኽሪ ማለት እዩ። ኣብዚ ምኽሪ ሕጂ፣ ኦኬ፣ ኣብ ግዜ ጥንሲ ኣብዚኣ ሕጂ ዘለና ኣርእስቲ፣ ሊድያ ኣብ ምሕራስ እያ ዘላ። ስለዚ ኣብ ምሕራስ ዘላ ኣርእስቲ እንታይ እንታይ ምኽሪ የድልየና ማለት እዩ። ስለዚ ኣብ ሆስፒታል ዲና ክንሓርስ ንደሊ፣ ኣብ ገዛ ድዩ፣ እንታይ እንታይ የድሊ፣ ምስኡ ድማ ኣገዳሲ ንብሎም ምኽርታት ኣብዚ ይመጹ ማለት እዩ። ደሓር ናብታ ናይ መወዳእታ ቀያሕ ክብብ ኢላ ምስ ንጥውቕ ድማ መግለጺ ኣሎ። ኣብዚ መግለጺ ሕጂ፣ ኦኬ፣ ኣብ ግዜ ሕርሲ ኣብ ሆላንድ ከም ልምዲ ዝግበር ወይ ከዓ ከም ሕጊ ተጻሒፉ ዘሎ ወይ ክግበር ዘለዎ ነገራት ኣብ ኔዘርላንድ ዝገልጽ፣ ከምኡ ድማ ኣብ ኤርትራ ክግበር ዘለዎ ወይ ከዓ ንሕና ዝለመድናዮ ንገብሮም ነገራት ኣብ ግዜ ሕርሲ ከዓ ይገልጽ ማለት እዩ። ስለዚ፣ ናይ ክልቲኡ ባህልን ልምድን ኣወዳዲሩ፣ ኣወዳዲሩ እኳ ዘይኮነ ግን፣ ቁርብተይ ከመይ ከመይ ይመስል መግለጺ ይህብ ማለት እዩ። ሽዑ እዘን ክልተ ላዕሊ ዘለዋ ከምኡ ማለት እዩ። ሕጂ ክምለስ እንድሕር ደልየ በዛ ኣብ ላዕሊ ዘላ ድማ መምለሲት፣ ንሪኣ ዘለና ምልክት ክምለስ እየ ማለት እዩ። ግን ቅድሚ ምምላሰይ እንታይ ከርእየኩም ደልየ? እንዳተፃወትና ከለና ኣብ ሞንጎ ከምዚ ሕቶ ይመፀና ማለት እዩ። ሕጂ ንኣብነት፣ እዚኣ መሕረሲት ካልእ ብዛዕባ ሕርሲ ኣገዳሲ ትብልዮም ነገራት ኣለዉ ድዮም ኢላ ሓቲታታ ማለት እዩ። ሕጂ ሊድያ ክትምልስ ኣለዋ ካብዚአን ክልተ። ኣነ ሕጂ ከም ተፃዋቲ ናይዚኣ ጌም ከም ሊድያ ኮይነ ይፃወት ኣለኹ ማለት እዩ። ስለዚ መጥባሕቲ ክገብር ይኽእል ድየ ኢለ ክምልሰላ ወይስ ሕርሲ በዓሉ እንተዘይጀምር እዩ እንታይ ክኸውን እዩ ኢለ ይምልሰላ ማለት እዩ። ሕጂ፣ ካብ ክልቲኤን ኣነ ከም ተፃዋታይ መጠን እንታይ ክፈልጥ ይደሊ ኣባይ ይምርከስ ማለት እዩ። ስለዚ ካብ ክልቲኤን መሪፀ ሓንቲ ይገብር። ስለዚ ኣብ ነፍሲ ወከፍ ፀወታ ነፃወቶ ከምዚ ሕቶታት ኣብ መንጎ መንጎ ይመፀና ማለት እዩ። ሕጂ ንኣብነት ኣብዚኣ፣ ሕርሲ በዓሉ እንተዘይጀሚሩ እንታይ ይኸውን ዝብል ክመርፅ እየ ንኣብነት ኣብዚ። ሽዑ ቀፅል ይብላ። ደሓር ብድሕሪኡ እቲኣ verloskundige ድማ ትነግረኒ ማለት እዩ። ብዛዕባ እቲ ሓቲተያ ዘለኹ ከዓኒ ዝያዳ መብርሂ ከዓ ትህበኒ ማለት እዩ። ከምዚ እንዳበለ ቀፅል እንዳበልኩ፣ ከምኡ ተደጋጋሚ ሕቶን ገለን እንዳመፀኒ ከዓ ይፃወት ማለት እዩ። ስለዚ ንእግረ መንገደይ እቲ ፍልጠት ዝወስደሉ እውን ስለ ዝኾነ ብጣዕሚ ፅቡቕ እዩ ማለት እዩ። ድሓር ልክዕ ምስ ወዳእኹ ናብዚኣ ተመለስ ትብል ዘላ ናብ የማናይ ወገን ንቤና ዘላ ቀያሕ ምልክት ክጥውቕ እየ። ሽዑ ኣብኣ ምስ ጠወቕኩ ርግፀኛ ዲኻ ክትወፅእ ከም ትደሊ ይብለኒ። እወ ይብሎ፣ ምኽንያቱ ክምለስ ስለ ዝደለኹ። ድሓር ናብዚ ይምለስ ማለት እዩ። ድሓር ጠቕላላ ክምለስ እየ ሕጂ፣ ናብ ኪዝ ክኸይድ እየ። ናብ ፀወታ ኪዝ ከዓኒ ከመይ ከም ዝኾነ መታን ከርእየኩም ማለት እዩ። እዚ ኪዝ ፀወታ ኣብ ነፍሲ ወከፍ ዛንታ ተፃዊትና ምስ ወዳእና እውን ሕቶ ይመፀና እዩ። ኦኬ፣ እቲ ዘንበብካዮ ዛንታ ማዕረ ክንደይ ተረዲእካ ኣሎ ወይ ሒዝካዮ ኣለኻ እውን፣ ቁርብተይ መፈተኒ ይኸውን ማለት እዩ። ዋላ እንተ ደይተፃወትካዮ ከዓ ኪዝ ጥራይ ክትገብር ትኽእል ኢኻ። ሕጂ ናብ ፀወታ ኪዝ ክኸይድ እየ። ናብዚ ምስ ከድኩ ኣብ ኦፍላይን ዝግበር ኪዝ፣ ኣብ ኦንላይን ኮይኑ ከዓ ብሓንሳብ ትገብሮ ኣለና ማለት እዩ። ኣብዚ ናይ ኦፍላይን ዝግበር ኪዝ ክሊክ ምስ ገበርኩ ሰዓታት ክመርፅ እየ። ንሓንቲ ሕቶ ብክንደይ ሰዓታት ክገብር ከም ዝኽእል ወይ ከዓ ገደብ ደይብሉ እውን፣ ብዘይ ገደብ እውን ክገብር ይኽእል እየ። ድሓር ቀፅል ይብላ። ድሓር ኣርእስቲ ይመርፅ። ንኣብነት ኣተዓባብያ እንድሕር መሪፀ ቀፂል ይብላ። ድሓር፣ ኦፍላይን ስለ ዝመረፅኩ ምስ ሽኮረ ይፃወት፣ ምስቲ ጌም ማለት እዩ። ምስቲ ጌም፣ ክልቴና ንፃወት ማለት እዩ። ድሓር እቲ ሕቶ ይመፅእ። ምስ ሰባት ዋላ ክፃወት ይኽእል እየ። እዚ ሕጂ ንበይነይ እንድሕር ኣለኹ፣ ንበይነይ ክፃወት እንድሕር ደልየ እቲ ኪዝ ማለት እዩ። ምስ ሰባት እንድሕር ክፃወት ኮይነ ከዓ ከርእየኩም እየ። እወ ክብላ እየ ሕጂ ክምለስ እየ። ሽዑ ናብ ፀወታ ኪዝ ክኸብር እየ። ሽዑ ኦንላይን ይገብር ምሽ ድሓር ኣብ ኦንላይን፣ ኦኬ፣ ዝኾነ ግዜ ይምድብ። ድሓር ኣብ ኦንላይን ኣነ ከም ኣዳላዊት እቲ ሕቶ ኮይነ ንብዕሩኽተይ ድዩ ንኣዝማደይ ድዩ ንቀረባ ቤተሰብ ድዩ ምሳይ ክፃወቱ ዝደልዩ፣ ኣነ የዳሉ ኣለኹ ማለት እዩ። ሽዑ ቀፅል ክብላ እየ። ድሓር ኣተዓባብያ ርእስቲ መሪፀ ኣለኹ። ድሓር ንኸይድ። ሕጂ ኣብ ላዕሊ ከምዛ ንሪኣ ዘለና ኮድ ኣላ። እዚ መስርሕ ከም ናይ ካሁት፣ ካሁት ምናልባት ትፈልጥዎ ትኾኑ፣ ከም ናይ ካሁት እዩ ዝሰርሕ። ስለዚ እዚኣ ኮድ ኣብዚ ዘላ ሼር ይገብራ ማለት እዩ። ሕጂ ሼር ግበር ዝብል ኣሎ። እዚ ሼር ክንገብር ከለና ብዋትሳፕ ክኸውን ይኽእል፣ ሜሴንጀር፣ ብኢንስታግራም፣ ብድላይና ሼር ንገብር ናብቲ ንደልዮ ሰብ፣ ምስቲ ምሳና ክፃወት ንደልዮ ሰብ ሼር ንገብር ማለት እዩ። ሽዑ እቲ ሼር ዝገበርናዮ ሰብ ምሳና ክፃወት ከሎ ናበይ ይኣቱ? ኦንላይን ኪዝ ተሳትፎ፣ ኣብዚኣ ተሳትፎ ዝብል ዘሎ ክሊክ ይገብር እሞ እቲኣ ናይ ጌም ኮድ ኣብዚኣ ይእትዩ። ሽዑ ብሓንሳብ ናይቲ ኩሉ፣ ብሓንሳብ ኮይንካ ሰለስተ፣ ኣርባዕተ፣ ሓሙሽተ ተኣኪብካ ሞባይልካ ሒዝካ ትፀወታ እቲ ሕቶታት ትምልስ ማለት እዩ። እቲ ኮድ ዘእተወ ብምሉኡ ብሓንሳብ ኮይኑ፣ ይሳተፍ ማለት እዩ። ስለዚ ብከምዚ መንገዲ ከዓ ኩላትና እንዳተዘናጋዕና ንፃወተሉ ሕቶን መልስን ከዓ ነዳሉ ማለት እዩ። ስለዚ እዚ ነይሩ፣ ናይ ጌም ከመይ ጌርካ ክትፃወት ከም ትኽእል ወይ እንታይ ዝሓዘት ከም ምዃና፣ ፅቡቅ ገይረ ገሊፀዮ ክኸውን ተስፋ ይገብር። ሕቶ ወይ ርእይቶ ወይ ዝኾነ ይኹን፣ ንዓና ጠቃሚ እዩ ዝበልኩሞ፣ ሃናፂ እዩ ዝበልኩሞ እንድሕር ኣለኩም ድማ ኣብ ኩሉ ዌብሳይታትና፣ ሶሻል ሜድያ ቻነልና ኣብ ዩቲዩብ፣ ኢንስታግራም ዋላ ኣብ ቲክቶክ ከማን ኣለና። ስለዚ፣ ርእይቶኹም ኩሉ ክትህቡና ተስፋ ንገብር። ኣብ ሊንክድኢን ከዓ ኣለና። ኣብ ሊንክድኢን ከዓ ሓሳብኩም እውን ሼር ክትገብሩና ከዓኒ ብተስፋ ብትሕትና እንዳሓተትና፣ በዚኣ ይውድእ ቪድዮ። ይቐኒለይ።